ስናስተዳድር የነበረው የራሳችን የነበረውን ወደብ ባህር በር አጥተናል። እኛ በእናስተዳድረው ቢሆን እንኳን እኛ ከድሮም ከጥንትም ባህር በር ያልነበረን ዝግ ሀገር ብንሆን እንኳን አሁን ያለው ዓለም አቀፍ ነባራዊ ሁኔታ ባህር በር እንድናገኝ ያስገድዳል። ዓለም አቀፍ ህጎቹ ታሪኩን ብንረሳው እንኳን ታሪኩን ብንዘጋው እንኳን እሺ እንተው ብንል እንኳን ባህር በር ዝግ ሆኖ ሀገራት መቀጠል የለባቸውም ነው የሚለው ዓለም አቀፍ ህጎቹ። ዓለም አቀፍ ህግ ይህንን ነው የሚያስረዳው። ባህሮች ውስጥ ያሉ ሀብቶች የዓለም የጋራ ሀብት ናቸው ብሎ አስቀምጠዋል። ስምምነት ናቸው እነዚህ። የዓለም ህዝብ የዓለም መንግስታት የተስማሙበት ነው። ነዚህ እንታይ ትብሎ እስከ እንታይ ትብሎ ነዚህ አሚን ኣብ 2015 ሲ ብሕጊ ዓለም ገይሩ ሰብ ክጥብር ዝፍትን ዘሎ ሰብ እንታይ ትብሎ ናይ ዓለም ኣብ ባሕሪ ዘሎ ሃብቲ ሲ ናይ ኩሉ ናይ ዝብል ሕጊ ናይ ዓለም ኦኬ ጽቡቅ ሕጊ ዓለም ንበይንኩም ዝነገረኩም ተኮይኑ ናይ ዓለምና ዝዓበየ ባሕሪ ትውንን ኣሜሪካ ያኬትኩም ካብ ኣውሰዱ ውቅያኖስ ሰላማዊ ውቅያኖስ ኢልካ አትላንቲካ ውቅያኖስ ባሕሪ ብለ የለና ውቅያኖስ ዝውን ጾም good luck ትኬት ካወምሰ እንድሕር ንኩሉ ከማዕረ ዝብሉ ካለው ኮይኑ ካላይ ድማ ዓለም ለኻዊ ሕጊ እንድሕር ኮይኑ ዘፍቀደልካ ዘሎ ናይ ዓለም ለኻዊ ሕጊ ዝፍቀደካ ድማ ሃገራት ኣብ ከባቢኹም ዘለዋ ይኽልክላኻ እንተለዋ why don't you just go to the united ኣብቲ ቤት ፍርድታት ናይ court of justice ናይ ዓለምና ድዩ ካል ቤት ፍርዲ ኣብ ካል ኬትካ ጉዳይካ ኣቕሪብካ ዝግባእ እንድሕር ኮይኑ ዘይተኸስስ እዩ ዝባሃል no ቤት ፍርዲ ክትቀርብ እኮ ጭብጥ ክልወካ ኣሎ ሰነድ ክልወካ ኣሎ ዝምዕንጅሉ ግን ትሪእዎ ዘለኹም ሰነድ የብሉ ጭብጥ የብሉ ስለዚ ኣብ ቅድሚ ካሜራ መፂኻ ንግሆም ምሸትን ምጉራዕን ተህዲድ ምግባርን ዘረባ መብዛሕን ጥራይ ኦኬ ንሰማዕኩም ኢና ክረባታ ተኸዲንኩም ባላ ተኸዲንኩም ንግሆም ምሸትን አንገረር ትብልለኹም ምናልባት በቲ ብዙሕ አንገረር ዝበልዎ ዓለም ሰሚዓ ኣስተያየት ገይራ ንኤርትራ ሃቡድያ ክትብሎም ዝፅበዩ ዘለዉ ወይስ በዛ አንገረር ዝብልዎ ዘለዉ ምናልባት ንዓለምና ኣፅሚምና ተዛሪብና ደንግፁና ኢልና መወዳእታ ኩናት ተገይርና ሸለል ክብሉና ይኽእሉ እዮም እቲ ሕቶ ኩሉ ዝዛረበኩም ዘሎ ብፍላይ ከም ኤርትራ ንፈልጦ ነገር እንታይ እዩ እዚኦም ሰባት እዚኣቶም ኣፍ ደገ ባሕሪ ንኸይወስዱ ማሕበረሰብ ዓለም ፍርዮም ኣይኮን ደው ኢሎም ዘሎ ቅልፅብ ናይ ኤርትራ ፍርዮም ደው ኢሎም ዘለዉ ውይ ዝብሉ ዘለዉ ድማ ውሽጣዊ ፀገሞም ከፊዎም ስለ ዘሎ ብመንገዲ እዚ ናይ ኣፍ ደገ ባሕሪ ገለ ሳልሳይ ኣካል መፅኡ ንሽምግልና ኢሉ ወይ ገለ ሓጋዚ ኣካል ተረኸቡ ዝጥቀምሉ ዘለዉ ታክቲክ እዩ እቲ እንደራን ጠላቶች ሁሉ አገራዊ ህሊናዋና ክብሯን አስጠብቃ የቆየች ቢሆንም በረጅም ዘመን ታሪክ የሚታወቅበት ከም ትሪእዎ ዘለኹም እዚ ድማ ኣዶኖ ናይቲ ሓይሊ ባሕርናቶም ሓላፊ ዋላ ገለ ሓንቲ ግን ኣላ ኣብዚ እዋን እዚ ብብዝሒ ትዝረብ ዘላ መጀመርያ እዛ ግብፂ ትብሎ ዘላ እሞ ንርአ ናይ ግብፂ ሓበሬታ ድማ ኣዝዩ ኣገዳሲ እዩ ግብፂ ብጉዳይ ናይ ቀይ ባሕሪ እንታይ ኢላ እዩ ወፂኡ ዘሎ ምሕደራ ናይ ቀይ ባሕሪ governance of the Red Sea an exclusive responsibility of coastal states Egypt says ስለዚ እዚ ፍሉይ ሓበሬታ ወይ እውን ዘረባ ዘድልዮ ኣይኮነን ንባሕሪ ቀይ ባሕሪ ምሕደራ ናቱ ሰይፍቲ ናቱ ፀጥታ ናቱ ንኩሉ ከተውሕዝ ተኮይንካ ኤርትራ ኣብ 2016 ሓደ ፅሑፍ ቀሪባ ነይራ እንታይ ዝብል ቀይ ባሕሪ ፀጥታ ናይ ቀይ ባሕሪ ከነውሕዝ ተኮይንና ካብ ርሑቅን ቀረባ መፅኦም ኣብዚ በራግፅ ኩዱና ዘይኮኑስ እቶም ቀረባቢ ሓቢርና ንስራሕ ኣለና ኢላ ነይራ ድሕሪኡ ኣብ 2018 ናቢላ ስዑድያ ነቲ ሓሳብ ወሲዳ እቲ ናይ ኢማራት ምምፃእ ምስ ራየት እቲ ሬድ ሲ ፎረም ዝበሃል ኮይኑ ሬድ ሲ ፎረም ድማ ብጀካ ሶማልያ ካልኦት ኩለን ኣብ ቀይ ባሕሪ ዘለዋ ሃገራት እየን ሶማልያ ድማ ኦልሞስት ኣብቲ ኣፍ ደገ ናይ ቀይ ባሕሪ ስለትበፅሕ በቲ ናይ ሶማሊላንድ ይግባእ ተባሂላ ኣትያ ማለት እዩ ኣክቹዋሊ ሶማልያ ናብቲ ሬድ ሲ ፎረም ንክታቱ ናይ ኤርትራ ፃዕሪ ናይ ኤርትራ ትፅዕኖን ከም ዝነበረ እዩ ዝንገር ስለዚ እንታይ ኢና ንርኢ ዘለና ኣብዚ እንድሕር ኢና እንታይ እዩ ዝብሎም ዘሎ እታ ፅሕፍቲ ብሕፅር ዝበለተሪና according to ናይ ግብፂ foreign minister the session titled connecting continents and building the future through the Red Sea ዝብል ነተን ኮንቲነንት ናይ ኤስያን ኣፍሪካን ኤሮጳን ዘራኽብ እንተሎ ቀይ ባሕሪ ዝበሃል እዩ ማእከላይ ባሕሪ ገይሩ በቲ ድማ ህንዳዊ ውቅያኖስ ገይሩ ማለት እዩ ነዚ ነገር እዚ ድማ opportunities for Arab African economic integration was attended by Somali foreign minister Abdisalam Sudanese foreign minister Kamdema Saudi deputy minister EU special envoy for the Horn of Aneta Weber and World Bank representative Gray
أبزو على زي إيرترا كتساتف نيروا غيني سمعنا هاي مغنياتو ناي هجرات عرب هجرات أفريقيا عندك كانوس ناي الصومال ناي السعودية ناي جبتي كم دما ناي أوروبا سبيشال إنفوي تراخيبهم لعب زنبرو تناي السودما نا عربن عرب أفريكان إيكونوميك إنتجريشن زبليو ስለዚህ ናይ ሶማሊያ ኣብ ተሳተፈሉ ናይ ሱዳን ፎሬን ሚኒስተር እውን ተሳቲፉሉ ኣብ ዝነበረ ኤርትራ ደምስታፋ ጽቡቕ ኣይስማዓንን ግን somehow it's okay the bigger picture ናብቲ ኮንተንት ክመለስ during the session Abdullati announced the launch of the Suez and Red Sea initiative ስለዚህ ሓድሽ ሓሳብ አንቂዶም ከም ዘለዉ ድማ Suez Canal ከምኡ ድማ Red Sea initiative for economic and maritime development ብዝብል ማለት a plan to promote sustainable growth in the region ሓደ ጥሙር ዝኾነ ነቲ ስዊስ ካናል ምስ ባቤል መንደብ ወላ እውን ጅቡቲ ኣብዚ ኩነታት ደም ስታፋውን still kind of weird ምክንያቱ ነዚ ኩሉ ኮኔክት ክገብር ድሕሪ ኮንካስ ናይ ግድን እዩ ምናልባት ኣብ ካርታ ከሪኩም ጽቡቕ ገይሩ ክርዳእና ስለ ዘለዎ let's show you አይን ሓዊሶም እዮም ነዚ ክገብርዎ ዝፍለጡ so እቲ ስዊስ ካናል ዝበሃል ዘሎ እንተሪኹሞ ከምዚ تريوا لهم زي ما سمرنا ينقدي سلازي سوماليا جبتي سعود عرب السودان وسودان مالو نحرك أي بارن هند أوكيانوسنا تاهيسكا جبرتو غينو إيرتران جبتن سلمنتاي أبتي برنامج أي تساتفان ويون أبتي حدش إنيشيتيف ويون حساب زبلوزر لو زي مستافن ركب لنا يتعرفنا له قلنا نبتي كنتات زيادة أب سفر زبالة رست مسرحبكو تبقون كفتني he also دايف زبلو نتي economic integration مالتي زي stream يلوم قليت مزلويم تايم زبلو the launch of Swiss and Red Sea initiative for economic and maritime development the initiative focused on 4 key pillars أربعة نتبتات تقرين يريبلالو advancing blue economy نتي حتى عصا مالتيو كمان upgrading infrastructure in ports زي ما تغرتي كمان مودبات معبال protecting the maritime environment marine environment نتي صرينا بحر المعلا كمان ما deepening economic integration the minister said that achieving stability and prosperity in the Red Sea region depends on strong political will closer Arab-African cooperation and effective international support ስለዚህ አይዝብል ዘሎ ነዝናይ ባህሪ ጸጥታ ንምዕያል ተቆይኑ ሓያል ዝኾነ ፖለቲካዊ ድሌት ከምኡ ድማ ቅርብ ዘለዎ ስራሕ ኣብ መንጎ ዓረብን ኣፍሪካውያንን ከምኡ ድማ ናይ ዓለም ጥሙር ዝኾነ ወይ ከዓ ውፅኢት ኣድማዕ ዝኾነ ናይ ዓለም ኢንተርናሽናል ኮሚኒቲ ድማ ሓገዝ ክባሎ ይወልፀር reviewed Egypt's recent efforts to address challenges in the Red Sea, including the drop in Suez Canal's revenue. ስለዚህ እቲ ብሰንካ ኣብ ቀይ ባህር ዝግበር ዘሎ ግብፂ ጎሪድዋ ዘሎ ፀገም ኣብቲ ካብ ስዊስ ካናል ዝበሃል እትረኽቦ ረብሓ ጎሪድዋ ዘሎ ንዑ እውን የዘኻኽር ከም ዘሎ ኢና ዘለና Community Canals Authority plans to. He further noted Egypt's diplomatic efforts to promote political solutions in Yemen, stabilize the Horn of Africa and the conflict in Sudan, and restore the security in Somalia. Gibbs demand tight Araleblo, Ab Yemen Zolo Sagam, Regat Nakharakib, Abkarn Africa Zolo Politica, Regat stability Nakharakib, Community Sudan Zolo Aggregate Tokubel, Sudan security Dema, Nakabi. The session also included discussions on regional security challenges aiming from the Sudan in the Horn of Africa and Yemen and their efforts in global navigation. So participants agreed on the need for a comprehensive approach that links security development to ensure long-term stability in the region. So كلاتهم دما نتي نخلو زما خلي حد حبراو سراحن الأمان نخلو نتناي بحري ناي قرن أفريقيا كمون ناي كله أوزلو والطباون بوليتيكاون ناي تسعة جماعتين كفتح زخل حساب كله ترداديهم يبلع له but anyway زي هذا كابتي أبزك أربعة إثيوبياويان زي فتوه كلال زبلزلي حنتي فيديو لا كمنا بتكون على في سكزي اسمعوا زبلو زلو A lot of contenders who wants to put their imprint on post-Isaias Eritrea for one way or another. Most of them for their own interest, not at all for the Eritrean people's interest, those few remaining in the country. እንታይ ዝብል ዘሎ ብዙሓት ሓይልታት ኣለዉ ድሕሪ ፕሬዚደንት ኢሳያስ ኣፈወርቂ ኣብ ኤርትራ ፅልዋናቶም ንክገብሩ ዝፅዕሩ ዘለዉ ብዙሓት ሓይልታት ኣለዉ እዛ ዘረባ እዚኣ ካድረታት ናይ ኣበበ ብዙሕ ሸር ዝገብርዋ ዘለዉ እዮም ምናልባት ንዓታቶም ንክሕጉስ ኢሉ ዝበሎ ክኸውን ይኽእል እዩ እቲ ዕላማ ናይ ሰብ እዚ እንታይ ምዃኑ ድማ ከረዳእኩም ስለ ዘለኹ ስምዕዎ እንታይ ይብል ክንምንታይ ንኤርትራዊ ኣመና
ክስምዑ ዝኽእል ዘረባ ይዛረብ ከም ዘሎን እዚ ነገር እዚ ድማ ክሕዝነና ወይ ከቆጣዕና ጥራይ ዘይኮነስ ክሕርነና ክንሕርን ከም ዘለና ኣብ ሃገርና ዘለና መርገፂ ኣብ ሎሚ ዘይኮነሲ 50 ዓመት ድሕሪ ሕጂ ክንሓስብ ከም ዘለና ዘግብር ምክንያት እዚ And exactly that too. There are very few Eritreans left in Eritrea, possibly a bit about 2 million people, with a very low level of skills and education and qualifications to run a modern state in today's world. But military skills. ብዙሕ ህዝቢ ገዲፍዋ ኣብ ኤርትራ ውሑድ ህዝቢ ዘሎ ምናልባት ከባቢ 2 ሚልዮን ህዝቢ ዘሎ ይብላ ስታቲስቲክስ ናቱ ካበይ ምንጭ ናቱ I don't know ቀፂሉ እንታይ ይብላ ኣሎ ኣብ ኤርትራ ዓቕሚ ናይ ትምህርቲ ተተሪፉ ዘሎ ሰብ ሓደ ሞደርን ዝኾነ ሃገር ንከመሓድር ዓቕሚ ዘለዎ ኣይኮነን ዝሕጂ እዚ ዝብሎ ዘሎ ኣመና ዘቆጥዕ ክኸውን ይኽእል እዩ ካብኡ ዝገድድ ግን ክብል እዩ because these are the plan እዩ ከቆጣዕካ ኣይኮነ ዘሎ ንሃገርካ እንታይ ዓይነት መፃወድያ ኣብቲ ቦርድ ሩም ዝተሓብዮም እንታይ ይዘራረቡን እንታይ ይማኸሩን እንታይ ይህቅኑ ከም ዘለውን ተፈሊጥካ ኩሉ ግዜ እንታይ ዝብላነ ታዛሓበር ዝበርትዐ ድርዕናና ሓድነትና እያ ቅድሚ ሕጂ ከም ኢሎም ተኣኪቦም መዓት ፕላናት ገይሮም ካብ 4 ክሳብ ሎሚ ኤርትራ ክትፅን ዝኻለት ሓድነትና ህዝባ እዩ ስለዚ ኣብ ሓድነትካ እንዳክፈረካ ይትብል ዝነገረካ ዘሎ ኣብ ኤርትራ ዘሎ ህዝቢ ዓቕሚ የብሉን ሓደ ምዕቡል ዝኾነ ሃገር ንከመሓድር ስለዚ እንታይ ክኾን ኣለዎ ዝብል ዘሎ ስምዕዎ ማለት መሰክሕ እንዲዩ ግን ስምዕዎ So that is you know a huge challenge when we look post Isaias, and I think in an ideal world Ethiopia would carry the weight of transitioning Eritrea to modernity after Isaias, like West Germany did with East Germany after the reunification. And I'm not talking about the reunification of Eritrea to Ethiopia, not at all. I'm talking about friendly assistance to rebuild a broken country and a broken population. And so እንታይ ዝብል ዘሎ ማለት ከይተቆጣዕና ክንሰምዖ ዘለና ኣነ ርእሲ ኢለኩም ዝዓስቦ ርእሲ ትራሽ ዝኾነ ጓሓፍ ዝኾነ ርእሲ እንዲ ዘለዎ ምክንያቱ ናይ ብሓቂ ተዘረባናቱ ትርጉም ክልዎ እንተዝኽእል ታሪክ ናይ ህዝቢ ኤርትራ ከንብብ ዝግብኦ ነይሩ ግን ድሓን ንሱ ንግደፎ እንታይ ዝብል ዘሎ እዛ ቪድዮ ብብዙሕ ሼር ክትገብር ስለ ዝረኣኽዋ ትክክለኛ መረዳእታ ክህልወና ኣለዎ እንታይ ዝብል ዘሎ ምናልባት ኤርትራ ሰባ ውሑድ ስለ ዝኾነ ዓቕሚ ናይ ሃገር ምምሕዳር ወታደራዊ ዓቕሚ ናቶም ሓያል እዩ ዝብል ካብ ወፃኢ ግን መንግስቲ ናይ ምምሕዳር ዓቕሚ የብሎም እዩ ዝብል ዘሎ ሽዑ ስለዚ ነዚ ፀገም እዚ ነዚ ኣገዳሲ መድረክ ንምስግጋር ክትሕግዝ ትኽእል መን እያ ይብላ ኣሎ እስኪ ኢትዮጵያ ንኤርትራ ናብቲ ትደልዮ ዘላ ሞደርን ስቴት ንክትከይድ ኣብ ምስግጋር ዝተሰብረት ሃገር ንኤርትራ ማለት እዩ ዝተሰብረት ሃገር ዓቕሚ ዘይብላ ሃገር ንምሕጋዝ ዓብ ተራ ክትወስድ ትኽእል እያ ከም ኣብነት ሕጂ ብሓደ ክሓብራ ይብል የለኹን ግን ምብራቅ ጀርመን ምስ ምዕራብ ጀርመን ክትከውን ከላ ዝገበርዋ I mean who is he trying to fool ምብራቅ ጀርመንን ምዕራብ ጀርመንን ምስተሓዋወሰ ሓንቲ ሃገር እዮም ኮይነን ሓንቲ ሃገር ኮይነን ድማ ይቕፅላ ኣለዋ ስለዚ ምዕራብ ጀርመን ምብራቅ ጀርመን ሓጊዛታ ኣይኮነን ጀርመን እያ ኮይና እንታይ ይብላ ኣሎ ሕጂ ኢትዮጵያ ሲ ንኤርትራ ሓጊዛ ሞደሬን ስቴት ንክትከውን ክትሕግዛ ኣለዋ ምናልባት ኣነ ሕጂ ነቶም ኤርትራውያን የሽክዕ ኣለኹ ኢሉ እንዲሁ ኖ ብሓደ ኩን ወይ ፌደሬሽን ይብል የለኹን ግን በቃ ክትሕግዛ ኣለዋ 30 ዓመት ተቃሊሳ እሞኻ ክሳብ ሎሚ ኣብ ገዳን ዕፅዋን ክንኣቱ ዝወረደን ዝገበረና ሃገርሲ ኣብ ምስግጋር ናይ ስርዓት ሃገርና ናብ ዲሞክራሲን ፍትሕን ንክትሰጋገርሲ ኢትዮጵያ ክትሕግዘኩም ትኽእል እያ እዩ ዝብለና ዘለኩ how ነዚስ ከመይ ጌርካ ከም ጥዑይ ሰብ ጌርካ ትቆፅሮ ማለት ጥዑይ ርእሲ ከምዚ ኢሉ ይሓስብ ትብል እዚ ኩሉ ናይ 30 ዓመት ዝነበረ ቃልሲ ምሳኻ ተቃሊሱ እሞ ሕጂ ውነትን ለትልውላውነትካ ክትሕዝ ኢሉ ንጎምሸትን ዝፍክር ዘሎ ሉላው መሬት ናይ ኤርትራ ክጎብጥ ኢሉ ንጎምሸትን ዝፍክር ዘሎ ሃክን ዝኾነ እንታይ ዝብል ዘሎ ኢትዮጵያ ሓላፍነት ተሰኪማ ንኤርትራ ናብ ዲሞክራሲ ወይ ከዓ ናብ ሞደርን ስቴት ንክትከውን ክትሕግዝ ትኽእል እያ ዝብለና ዘሎ እዚኣቶም እዮም ድማ እቶም ኤሊት ስኮላርስ ፕሮፌሰር ይዘይጂ ፕሮፌሰር እዮም ዝብልዎ ዘለዉ ብዛዕባ ቀርኒ ኣፍሪቃ ድማ ሓያል ኣፍልጦ ከም ዘለዎ እዩ ዝነግር man it's crazy ግን it is what it is ንተጋሩ ቁማር እዩ ዝበሊዕዎም ናይ ቃልሲ ናይ ትግራይ ማለት ከም ሓደ ትግራዋይ እንደዚ ቃለስ ነይሩ ናይ ትግራይ ስለ ዝሞተ እዩ ሕጂ ሞት ናይ ኤርትራ ዝደሊ ዘሎ ኣጋጣሚ ግን ኣጋጣሚ ዘይኮነስ ኩሉ ግዜ ክፈሽል ምዃኑ ፍሉጥ እዩ ዝሕርቕ ምክንያት እውን የብልና ምክንያቱ እዞም ሰባት እዚኣቶም ሓሳቦምን ድሌታቶም እንተነጊሮምካ ክትልብም ጥራይ ዘለካ ክትገርሕ ጥራይ ዘለካ እንታይ ፕላን ይግበረልካ ኣሎ ኩላ እዛ ኣብ ኤርትራ ዲሞክራሲ ዝደሊ ትብለካ
ዕላማ እንታይ ምዃኑ ኢና ንርኢ ዘለና left and right ብፀጋምን የማን እዚያት ኣጀንዳ ናቶም ስምዑ ወጅ እንታይ ክብል እዩ broken political system with people who have an interest and have a knowledge of Eritrean society. And who has a knowledge of Eritrean society? Tigrayans and Afars. So those will be the natural stepping stones to help, so to say. And it ተጋሩን አፋርንሲ ሀገር ንምህናጽ ክሕግዙና ይኽእል እዮም let me tell you ትግራይ እንታይ ኮይኖም አለው አፋር እንታይ ኮይኖም አለው ኢትዮጵያ እንታይ ኾናሎ and in contrast ኣብ ኤርትራ you can delay ክትብል ትኽእል ኢኻ ግን ኣብ ኤርትራ ዝበለጸ ዘሎ እንታይ እዩ ኤርትራዊ ንሓትሕዱ ይቃተል የለን ክቃተል እውን ድሌት የብሉ ኣብ ኩሉ መድረኽ ድማ ዘበነ መለስ ዜናዊ ኢህአደግ ንኤርትራ ብረት ወሲዱ እዕጢቑ ኪድና ዓድኹም ቅተሉ ምስ በሎም መብዛሕትኦም ሰብ ክቃለሱ ይደለዩ ምክንያቱ at the end of the day ኣሕዋቶም ስድሮም ክቃትል ዝደሊ የለን ከይተበገሰ ይድመውት ሓደ ሓደ ዝተሸጡ ከይዶም ኣብኡ ዝኾነ ክገብሩ ክፍትኑ ይኽእሉ እዮም ዝበዝሐ ሰብ ግን ኣይስዕቦም እዩ that's why ድማ እቲ ኩሉ ናይ ረጂም ቼንጅ ንሰብ ምስ ኣውፃእኻ ዝፍተን ዝነበረ ተስፋ ዝቆረፀ ኤርትራዊ ወላ እቲ ዝዓበየ ፖለቲካዊ ፀገም ኣለኒ ኢሉ እንተመፀ ኣብ መወዳእታ ንሃገሩ ንህዝቡን ንስድራ ንሓውን ወዲ ሓወቡን ወድኩን ወዲ ዓዱን ቀቲሉ ፖለቲካዊ ለውጢ ከምፅእ ድሌት የብሉ እቲ ዘሎ ኩነታት ቀሲሉ ክቅያር ከም ዝኽእል ዓቕሊ ጌርካ ክስገር ዝኽእል ፈተና ምዃኑ ተረዲይዎ እንደምንታይ ዘይዕጋብነት ብገለን ክህልዎ ይኽእል ኣብ መወዳእታ እቶም ጸላእትናቱ ኣብ ንሓትሕዱ ኢትዮ እሞ ንሓትሕዱ ክቃተል ንሓትሕዱ ክጨፋጨፍ ዝደልይዎ ዝነበሩ እኮ ኣብ ኢትዮጵያ ንሪኢ ኣለና ንኣምሓራ ንፋኖ ኣንጻር ምልሻ ኣምሓራ ጌርካ ምጥፋእ ንትግራይ ሓራ መሬትን ህወሓትን ቲዲኤፍን ኢልካ ንሓትሕዱ ምጥፋእ ንኦሮሞ ሸነን ስፔሻል ፎርስ ናይ ኦሮሞ ኢልካ ምቅታል ንሶማል ከምኡ it's the same playbook ነዚያ playbook እዮም ኣብ ኤርትራ ክገብርዋ ዝደልዩ ዘሎ ስለዚ እቶም ኣብ ዓዶም ነታ ክልል እውን ከመሓድሩ ተሸጊሮም ዘለው ህዝቢ ንኤርትራ ሃገር ኣብ ምዃን ክሕግዝዋ ክኽእሉ እዮም ክብለካ ከሎሲ ናይ ጥዕና ጌርካ ይትወስዶን ኢኻ ግን let's entertain them እቲ ሓሳብናቶም ሰሚና ዝፅቡቕ ነገር ኣነ ኩሉ ግዜ እንታይ ዝብል ጸላእትና ድሌታቶም ስለ ዝነግሩና መለበሚ ዝኾነና ዘሎ መለበሚ ነይግበርካ መለበምን ነይኽላእካ ኢሎም ለባማታ ቦታትና ድማ I don't know, it might happen, but then it is under a different political dynamic. You know, one thing is if Isaias dies in office by medical or age conditions. Another thing is if he's pushed out by Ethiopia. Those two are very two different scenarios on how post-Isaias Eritrea will look like. ከም ትሪእዎ ዘለኹም ፕሬዚደንት ኢሳያስ ይኹን ካልኦት መራሕቲ ሕጊ ተፈጥሮ ስለ ዝኾነ ሓደ መዓልቲ ክሓልፍ እዮም ኣትሊስት ትምኒት ናይ ዝበፅሐ ኤርትራዊ እንታይ እዩ እቲ ኩነታት እዞም ኩሎም ሽላን ቆሊባን እዛ ኩላ ተንኮለኛ ተንባሕቆ ዘላ እዚኣ ስለ ዝኾነት and I think ነዚኣ ትጠፍኦም እያ ይብልኒ I really hope the smoothest transition ever ክገብሩ ዝኾነ እንታይ እዩ ኮለጌና ንኩሉ ቦታ ንናቱ ኣትሒዞሞ ዝኾነ ይኹን ሃጓፍ ናይ ስልጣን ከም ዘይፍጠር ምክንያቱ ኩሎም ተምፀላእትና ኤርትራ ናይ ርሑቕን ናይ ቀረባን ዓበይቶምን ንኣሽቶምን ጸለምቶምን ጸዓዶምን everybody ዝፅበያ ዘሎ እዛ ጌም እዚኣ ኣብቲ ምስግጋር ናይ ስልጣን ዕግርግር ሕንፍሽፍሽ ፀገም ህልቂት ሞት ነታ ሃጓፍ ተጠቒምካ ድማ ንምጥፋእ እቲ ዝበለፀ ነገር ግን ኤርትራ ኣጋጢሙ ዘሎ እታ ንኤርትራ ከተጥፍእ ትደሊ ዝነበረት ሃገር እቲ ዝኸፍአ መልክዕ ናይ ጥፍኣት ይመፃ ስለ ዘሎ እቲ ንኤርትራ ከጥፍ ዝፅዕር ዝነበረ ማሕበረሰብ ዓለም ኣሜሪካን ኤውሮጳን ማለት እዩ ንባዕሉ ኣብ ዝኸፍአ ዓዘቕቲ ስለ ዘሎ ኣብ ዝበለፀ ግዜ ኢና ዘለና ሬላቲቭ ክትሪኦ ከለኻ ስለምንታይ ከምኡ ይብል ከም ዘለኹ ድማ ከረዳእኩም ነዚ ትራሽ ሄድ ዝኾነ ሰብ ግን ሓሳቡ ሰሚዕና ኣለና መምሃሪ ድማ ኮይንና ኣሎ ኣለካ This billionaire owns the most number of bitcoins in Latin America. Hi, my name is Ricardo Salinas, and I don't have enough Bitcoin. He believes in Bitcoin so much that he put 70% of his money in Bitcoin, and he has a lot of money. Ricardo started one of the largest banks in Mexico, bought the second largest media in Mexico, and owns hundreds of companies in Latin America. He doesn't own bonds, he doesn't own stocks. The one thing he believes in the most is Bitcoin. እዚ ትሪእዎ ዘለኹም ኣብ ላቲን ኣሜሪካ ኣብ ሜክሲኮ ድማ ገለ ካብቶም ዝሓብቶም እዩ ኣብ ዓውዲ ናይ ቢትኮይን ድማ 70 ሚእታዊት ገንዘብናቱ ናብ ቢትኮይን ቀይርዎ ዝኾነ ይኹን ኢንቨስትመንት ኣይደልን እየ ካብ ዝብል እዩ ስለዚ the billionaires are doing it politicians are doing it
economists are CEOs يقبروا ولا technocrats يقبروا ولا everybody is adopting to technology نسخ دما نات كامز نات غيركا نتعدل تتقاملو because this is a lifetime opportunity ነገራት ኣብ ግዜና ዘይተፈጠሩ ብዙሓት ክንጥቀመሉ ማይከኣልና ጉግል ክፍጠር ከሎ ብርክናይ ጉግል ክንገዛ ይከኣልና ኣፕል ክመጽእ ከሎ ኣና ኣትሊስት ዕድል ኣይነበረን ስለዘይፈልጦ ዝነበርኩ እዚ ነገር እዚ ገለ ክፋልና ተሓሊፍኒ ሕጂ ግን ኣሎ ተጠቀሙሉ ኣብ ታሕቲ ዘሎ صباح ንግሆ ክትሕጎሱ ድሕሪ 10 ዓመት እዚ ነገር እዚ ኣበይ ክበጽሕ እዩ ቅድሚ 10 ዓመት ኣበይ ነይሩ ኣበይ በጽሕ ሎ እንተሪኻ ካብዚ ድሕሪ 10 ዓመት ክንዲ ኣበይ ክህሉ ይኽእል ኢልካ ተገሚትካ ነቲ ውሳነ ወሲድካ ተጠቀመሉ ኢንቨስት ግበሩ ግን መጀመርያ ባፍልጦን ብጥንቃቐን ሕጂ ናብቲ ናይ ዞባና ክንከይድና Begna Adam Ali, and we can't overstate just how big of a deal this is. For 2 years, the Ethiopian National Defence Forces fought a war of whack-a-mole that deal with one Fano group in North Wallo, only to have another pop up in South Gondar, almost 200 kilometers away. Victories effectively that little because each time the government moved on to deal with the next militia, they would give the one they just defeated time to rearm, re-statutize, and attack again. This fragmentation. እንታዩ ዝብል ኣብዚ ኢትዮጵያ ኣብ ከቢድ ዝኾነ ሓደጋ ኣትዩኹም ዘሎ ምክንያቱ ፋኖ ጥሙር ዝኾነ ሓይሊ ዘይብሉ ወይ እውን ሓደ ኮማንድ ብሓደ ትእዛዝ ብሓደ መንቀሳቐሲ ብሓደ መምርሒ ብሓደ ስልያዊ ኣገባብ ዝኸይድ ሓይሊ ዘይምዃኑ ነቲ ክገብሮ ዝኽእል ዓብ ለውጢ ወይ እውን ዓብ ዓቕሚ ገይሩ መጥቃዕቲ ንክገብር ተኽእሎ ናቱ እኳ ሕፅረታት ዝገብረሉ እንተኾነ ብግምጣሉ መንግስቲ ናይ ኣቢ ወይ ሰራዊት ናይ ኣቢ ብፍጹም ክቋፀሮም ኣይክእልኒ ምክንያቱ ሓደ በብወገኑ ኣብ ዝመቸኦ ግዜ ዘጥቃዕ ስለ ዝኾነ ኣበይ ናይ ቦታ እዩ ሰራዊት ናይ ኢትዮጵያ ኣበርቲዑ ክዋጋእ ዘለዎ ንጹር ኣይኮነን እዩ ዝብል ስለዚ ማዕረቲ ነቲ ሓደ ቦታ ሃሪምና ኢሉ ነዚ ዕሪፍና ኢሉ ናብቲ መስከረትዮም ድማ ይትንሱ በቲ መፅዎ እቲ ኩናት ኣብ ኣምሓራ ዝግበር ዘሎ መትሓዚ ዘይብሉ ኩናት ምዃኑን ንኣቢ ድማ ነቲ ክገብሮ ዝደሊ ዘሎ ኣጀንዳ ምስ ኢትዮጵያ ክገብር ምስ ኤርትራ ክገብር የብ ኩናት ናበለ ዝፍክሮ ዘሎ ፈፂሙ ከምዘይ ገብረ ዝገብሮ ዘሎ ወሲኹ ድማ ፋኖ ዝገብሮ ዘሎ ሓድሽ ኣወዳድባ ሓድሽ መኸተ መመሊሱ ነቲ ኩነታት ከም ዝሕይሎ ይገብሮ ከም ዘሎን ብፍላይ ኣብዚ ቀረባ ዝገብሮ ዘሎ ምንቅስቃሳት ኣትኪልካ ናይ ምውጋእ ኣበርቲዕካ ናይ ምክልኻል ከምኡ ድማ ሃንደበታውን ስትራቴጂካውን መጥቃዕታት ዝገብሮ ዘሎ ነቲ ናይ ብልፅግና ነቲ ሰራዊት እናኽበዶ ይመፅእ ከም ዘሎን ብፍላይ ነዚ ከተማ ናይ ጋሽና ዝገብሮ መጥቃዕቲ ድማ ሓደ ካብቲ ናይ ፋኖ ፀብለልትነት ዝተራእየሉ ወይ እውን ፋኖ ከም ሓይሊ ብዓለም ደረጃ እውን ተቐባልነትን ኣቓልቦ እናረኣየ እናረኸበ ንክኸይድ ዝገብሮ ዘሎ እዩ ኣሜን እዚ እቲ ጀነራሎም እውን ነጊርዎ ነይሩ ቅድሚ ሕጂ ጦርነት ነው ኧረ ይብቃ እኔ ወታደር ነኝ የሰራዊት አዛዥ ነኝ ጦርነት አልፈልግም በፍጹም ምክንያቱም ጦርነት ውስጥ እኔ ማዛቸው ወታደሮች ይቆስላሉ ይሞታሉ እንትን ይለኛል ማለት ይሰማኛል አገሬ ሰላም እንድትሆን ሁሉም ሰርቶ እንዲኖር ነው ፈልገው እዚ ዘረባ እዚ ምስቲ ኣባይታ ዝረአ ዘሎ ኩነታት ክትሪኦ ከለኻ ሰራዊት ናቱ እቲ ዝመውት ይመውት ኣሎ እቲ ዝማረኽ ዘሎ ድማ መዓልታዊ ከምዚ ዓይነት ስእልታት ኢና ክንርኢ ንውዕል ዘለና ስለምንታይ ሰራዊት ናይ ኣቢ ኣብ ኣምሓራ ዝገጥሞ ዘሎ ፍሽለትን ውድቀትን ካብ ግዜ ናብ ግዜ መስተንክር ናኾነ ዝመፅእ ዘሎ ነቲ ፋኖ ድማ ብመንፅሩ ነፍሲ ወከፍ ግዜ ዝማርኽዎ ዘለውን ዝቋፅርዎ ዘለውን ወታደራዊ ዓቕሚ ናቶም ፋይናንሳዊ ዓቕሚ ናቶም ከምኡ ድማ ሞራል ናቶም ከምኡ እውን መጠንቲ እንኮላይ ኣብ ባህሪሙ ኣድማዕነትን ተምፅኡ ድማ እቲ ህዝቢ ኣብ ቀረባ ናብ ርሑቕን ዘሎ እንታይ ዝብል መግባት አይፈልግ ማንም ወገኑ ሲሞት ወገኑ ሲደማ ወገኑ ሲቆስል ማየት አይፈልግ የአማራው ገበሬ እኮ ሰው ድንበር ሂዶ አይደለም እየተዋጋ ያለው ድንበሩ ላይ በሩ ላይ መታውበት እኮ ነው እየተገደለ እየተቃጠለ ያለው ምንም ደጅ ላይ አይደርስም ያገበሬ ምንም ደጅ ላይ ምንም የሚያውቀው ነገር የለም ከሁሉም ብሔረሰብ ጋር ተዋልዶ ነው የሚኖረው ሁሉንም ነው የሚመግበው ግዳኑ ቤቱ አስገብቶ የሚያስተኛው የሚያበላ የሚያጠጣው እሱን ገበሬ ስለምናቀኛ እስከመቼው ዋጋ እንከፍላለን ጅንታዩ ቲ ህዝብ አምሓራ በዚ ነገር እዚ ዝርዮ ዘለት ኩነታት ማለት it's very easy ነቲ ህዝብ አምሓራ ኣብ ጎኒ ቃልሲ ምስፋኖ ክጽምበር ምክንያቱ እቲ ኩናት ኣብ ዓዱ ኣብ ደንቢዩ ኣብ ጎቦታቱ ኣብ ገላጉልናቱ ይዙ ኣብ ገዙ ይዘጋጥሞ ዘሎ ሓረሳይ
ኣብ ዓዲ ዘጋጥሞ ዘሎ ስለዚ ኣብ ዓዲ ካ እንድሕር ኮይኑ እሞ መፅኡ ዝሃርመካ ዘሎ ድማ ናይ ኦሮሞ ሓይሊ ምዃኑ ተፈሊጥካ ናይ ኦሮሞ ፍሉይ ሓይሊ መፅኡ ሃርመካ እንተሰሚዕካ እንታይ ትርኢ እዚ ንሪኦ ዘለናዩ ኢትዮጵያ ዝበሃል ድማ ይኽደኖ ዝበሃል እዚ ወዲ እዚ እጂ ሓደ ገለ ካብቶም ኣክቲቪስትስ ናይ ኣቢዩ እንታይ ኢሉ ውፅእ ኢሎ ፋኖ ዲክሌርድ ዎር ኦን ኦሮሞ ስለዚ ፋኖ ኣብ ልዕሊ ህዝቢ ኦሮሞ ኩናት ኣውጅሎ እንታይ ይብሎም ኣሎ እርጀንት ኮል ቱ ኦል ኦሮሞስ ንኩላቶም ወድን ጓልን ኦሮሞ ሕብረት ግበሩ ወይ እውን ወይ ሕበሩ ወይ ክጠፉ ኢኹም እናበለ መጠንቀቕታ ዝገብሮም ዘሎ ኣበይ ኮይኑ ኣብ ኣሜሪካ ስለዚ ነቲ ህዝቢ ንምንቋት ወፊሮም ዘለዉ ብዙሓት እዮም እዚ እጂ ደጋፊ ናይ ኣቢዩ ፋኖ ንምንታይ ከምኡ ይብላ ኣሎ ኣብ ባይታ ዘጋጥሞ ዘሎ ኩናትን ምረትን ዘዛረቦ ዘሎ ምዃኑ ፍሉጥ እዩ እዚ ድማ ኣሜሪካ ኮፍ ኢሉ ነቲ ተወላዲ ናይ ኦሮሞ ፋኖ ይመፀካ ኣሎ ፋኖ ይኮነ ዝመፀካ ዘሎ ኣምሓራ ይመፀካ ኣሎ እቲ ጉዳይ ስለዚ ነቲ ምሓራ እዚኦም ድማ ሃገር ክኾኑ ዝሓስቡ እዮም ኢትዮጵያ ዝብል ሃገር እዚ እጂ ግምጥል ኢሉ ኢትዮጵያ ዓባይ ሃገር ምዕብልቲ ክብል ፀኒሑ ኦሮሞ ተዳሎ ከይትጠፍእ ክብል ትሰምዖ ኣለኻ So the storm has broken according to the harrowing footage from the attached video. Fano military groups have presently gathered their forces and declared open war on Oromo communities. These aggressors, fueled by blind hatred and supremacist delusions, have unleashed a terrorist and vile propaganda. إذا زربا زياجن نشتري يكون نزبل هذا كتقرميهم إذا حجر إذا كم يزبله مسأوتنا إلفي تعادو خينو خمزلو أبزي أكريكم إيه it's just crazy كنا متى تعادو نزا حجر إذا يسأوتوا له خمزلو حنت فيديو نيران ترقيبك بكم إذا عنتبو እዚ ሰብ እዚ ነዚ ኮንኩን ከረይኩም ዘለኹ ኣብዚ ሓደ ካል ምሱ ካል ንዑድ መስል ፀዓዱ ኣለዉ ብሓደ ኮይኖም ንሓትሕዶም ክበኣሱር ኢና ኣለና እዞም ትሪእዎም ዘለኹም ፀዓዱ ብታሕቲ ይበኩም ዘለኹ እቲ ሓደ ናይ ህወሓት ደጋፋ እዩ እዚ ፕሮፌሰር ዝበሃል ዘሎ እቲ ካሊ ድማ ናይ ኣቢ ደጋፋ እዩ ስለዚ ክልቲኦም ኣብ ሶሻል ሚድያ ክበኣሱ ከለዉ ዝፀሓፍዎ ከረየኩም እንታይ ዝብል ዘሎ ኢትዮጵያ እዚ ሕጂ ንኣቢ ዝድግፍ ዘሎ ዝበሃል ዘሎ ንኢትዮጵያ ብዙሓት ብዓሌት ከጥፍዋ ይመፁ ከም ዘለውን ዓሌታውነት ሰራውርድ ሰደደ ፀገም ምዃኑ ብተዓዲ እናገለፀ እዩ ዝኸይድ ነዚ ፕሮፌሰር ድማ ነቲ ንትግራይ ዝድግፍ ትማሊ ህልቂት ንክገብሩ ንህወሓት ትድግፍ ዝነበርካ ሎሚ ድማ ኣምሓራ ይመፅእ ኣሎ ህልቂት ንክፍፅም ኣጆኻ ወዲ ኦሮሞ ተበገስ ንዓኻ ከጥፍካ እዮም ዝመፁ ዘለኹ ይብሎ ማለት እዩ እቶም ፀዓዱ ልክዕ ከምታ ብህልቂት ናይ ሩዋንዳ ዝፃወትዎ ዝነበሩ ጌም ብየማንን ፀጋምን ኮይኖም ነቲ ህዝቢ ዘላዓሉ ዘለዉ ንሶም እዮም يقداس يتاكعلهم صعد سلو زخونو نتي حدا نتي بروفيسور زبال زلو تغاري يتاكعلو نتي دما اورومي يتاكعلو نعم حرا دما زدقف كالالو سلازي انت خاطري لك حدا ببوغم كوينو زلاغصلو زلو كنتاتيو هذا راخا ايرتراوي كابزي كنتات تمهار يخبلك كازغل كالك بلا كايكلني معناتو ابزا فيديو زي انت يبل مسيلكم زباشاي نتغاروسي كنتو كينات مجمار No, it was after Mekele had fallen. Sorry, it was the end of... No, it was after Mekele we discussed. This was just after the federal intervention on Tigray and the start of the war, just a couple of weeks. I think it was even before Mekele fell. No, it was after Mekele had fallen. Sorry, it was the end of in December or January. Where we discussed, or they asked me on what are the alternatives. And I said clearly the alternative was to lay down arms and just say that we don't want to fight. That is an alternative. We don't want to fight. We were mistaken, or just say that we don't agree with you, but we don't want to fight. So we lay down arms and you can take control of Tigray administratively from Addis and you decide. That is always an alternative to እንታይ ዝብል ዘሎ እዚ ንተጋሩሲ መቐለ ምስ ተሓዘት ኣብ ኣኼባ ጌርና ምስቶም መራሕቲ ናይ ተጋሩ ናይ ህወሓት ማለት እዩ እንታይ ኣማራፂታት ኣለና ኣብ ዝበሃል ኣብ ዝዝረብ ዝነበረ ኢትኩም ሃቡ ኢለዮም ኢሉ ብረትኩም ኣውሪትኩም ክንዋጋእ እንደለን ኢና ንትግራይ ተደሊኻ ውሰዳ ተደሊኻ ድሌትካ ግበራ ክትብሉ በልዎ ንኣባይ ኣሕመድን ንብልፅግናን ኢለዮም ነይረ ምክንያቱ እቲ ኩናት ደየዋፅኣኩም ድሕሪ ኮይኑ ንምንታይ እዮም ፅዋ ዘረባ እዚኣ ሕጂ እውን ሕጂ ነቶም መራሕቲ ናይ ህወሓት ኢትኩም ሃቡ እዩ ዝብሎም ኣብዚ
شعوا إيدكم هابكم حج دما إيدكم هابو يزبلهم زلو شعوا أبحبو أخيبا إليه يزبل زلو حج جن بوقعي أب ميديا متسينو تم هو حد إيدكم هابو exactly انتهي كاي بلالو نيرترا دما أبن خوزدا زارب زلو سبيو ويون أبن بالتقنا نبي إرترا قص ورار نخجبرو مو نيرترا رجيم تشنج نخجبرو كم تاب كميت كنسمات أنا مالتي سلازي سبزي أتي أمونغ إرترا تجراين تفتيرو زلو سندو أبسي قاعد تفتيرو زلو بتسألي نتجارك دقف كله نيرترا سلازي نبري هو حات نيرترا لازم نقص إرترا ويون إرترا نمكو تصارك حجزوني خلو خون كابز بلا أجندة عمبر نحتاتهم حليوت كم زي نبرن رلنا سلازي أجين بتكونتات اليوم سعادو بيمانن أجامن كوينهم كميز أو تقولوا زي تعرض حدا لما تايلكم يربح قدامي إرترايان كرعتكم وحد عبيلكم بحر ندهبوهم تالت قبروا لهم يقوم سويلكم ديتو تقوموا بحر هابوهم سلام كاتروح بجنزب كاتروح بالنابلة زي ما خرموا سيراك بهلبي نسخة كابتا عدها كلتا كيلومتر نسويدين وي كان خالم مهاب دحري مسجبر كان عنا أم مخرنا تكاشعكم سمعنا خلينا هي لزم الله سلز والكوين لزيوم بمعادو قينا من تزبي بين لاقي رمز أو توزلوين عند رزلنا كويناتي برتع أبدا ما كويناتي لنا بله أبزي مس قال شفرو خينوس قبر زال اسمه. من دنو إذا متعنونه. مايتي تام دلنيا نبيجرو ماسو. كبالي ترى ميمانة جوتوانزوج لما نيجي معلومات يسجاجو مهنا جون ستاي يمياجرو تسفى بتأم تلقنو. ተቀራራቢ ነገርና አገር አለ ፈልጉና እዩ ቢባል የሚገኝ አይመስልም። በእውነት ለመናገር ይሄንን ሁሉ ይዞ ድሃ መሆን ያሳፍራል። ሀገር በአንድ ትውልድ አይሰራም። ሁሉም ራይት ኢንግሪዲየንቶች ተሰጥተዋታል ኢትዮጵያ ብያስ هستوري وزلهم فيك زخانة يونيت إن مفتاح تبعي لزجبر زليو سلزي أتي من سي إنتايم زبر زلو كل عطم نتحجر نمت عنده لك دحري شحامة ولا سلسة شحامة تاريخ لنا زبلو لومي نهجرنا فليتنا يا لومي تردينا إذا كم زلنا ينفلتنينا عمية بالله نعبن محقاس بهالي أي زياتهم سي لعليوك نعمتها تفسلتان أبزل على درجة سلطان زنبريوم نعبين محقاس نتابوتا نتاعد مسألة زقبر لهم بقى فلوي ملاخ مخانون فلوي أمرو زلو مراح مخانون هاجر من الاتزاقات زلهم في اللايسي أبزي هانتي تبيان بوس جيرماني رم نتوم من سياتي لهم حدرا زبلويز وحنقو بس أوت خيط خوني لهم كم تريم زلقا نزيوم أمين كاكوينات أتوت وحنقو دمايز أوتو الكايم زبلو زلو مالت نساتهم كوينات زياتهم كواجو خلو أبحارت أو لا يكون أبحار بوتاك الرغب زي كل يوم دمسل نيرم هجكن إنجوي قبروا ولو تيوات بحار خينهم كنا يمن سيد ما أبناء زيوم صوتا يوتو سينو سنكيلو تسد كلبت بتيلو سنكيلو أفيو لو مخا كم تريوم زلهم كم مرة عرف خينهم بحار خينهم كزراربون كسعوتون وعللو بعركم تقبر كينكا انتاي أمنت منتاي زغل هالكيد دفت أنزنا بري سلازي انتاي خاطر بزي ناي بحكي تي بوليتيكا ناي تهاجر كند منتاي قوس خمزلون حدقة خمزلون نزيوم أمين كاتخدو دما كند منتاي كبيت كون كم زغل يوم زارب زلو anyway أبزون ستالين مليس لهم نيرو زي جوج عندك أن مزاج زي زوجة تعلونه لسدت يدار قالونه لكرينتو يدار قالونه مننا جينوسايدر منجست دقافي ناتشو نزي جوشنو يعني علىنا እኔ አይደለም የጨበጥኳቸው ገዱ አይደለም የጨበጣቸው ደብረጽዮን አይደለም ሆነ የጨበጠው አሁን በሚደረገው ጦርነት ማን ነው የተባለው ለማል ጨበጠው ታይ አልጨበጠው አይደለም ይሄ እንዲያርጎ ጦርነት ያዋለደ ያለ ትውልድ ይሄ ዛና ኢድ መተሃሃዝ ለማን ታሪኹ ማን ኩናት መተሃሃዝ ያይዝብል ዘሎ ስለዚ ኩላ ዚያ ትግበር ዘላ ናብ ኤርትራ ክግበር ዲዩ ናብ ትግራይ ክግበር ዲዩ ዝሕሰብ ዘሎ ኩናት نعاك مرحلو تحاسيبو زلو تحاسي زلو سب سلزخوني نعايو صادقان قدامنا تواهيبو حقب زبل زلو مس ابي كله تزغبر زلو دما دراما مخانون صادقان دما منال باتو زنبر حنه اب تግራይ ዲኔርዎ اب ኤርትራ ፍሉይ ቂንታ ስለዘለዎ ንዑነ መተግባር ዲዩ ዝኾነ እዚ ንሪዮ ዘለና ቲያትራት ናይ ኢትዮጵያ መዛረቢ ኮይኑ ዘሎ ኩነታትዩ ንግዜ ክንገጥፈይና ናበይ ክበጽሕ እዩ እንታይ ክገብሩ ወይም برجس اتكوينات برسني يقتل كم زلو قال كابتم ميدياتات
ብፍላይ ፀረ ኤርትራ ዝኾኑ ሚዲያታት ዝብልዎ ዘለዉ ቀጠና ባደረግነው የሁለት ሳምንታት ዘመቻ ከ3000 በላይ የመንግስት ወታደሮች እንደመሰሰን ሲሉ አሳወቁ። በቅርቡ የማዕረግ እድገት የተሰጣቸው ጀነራሉ ደግሞ ፋኖ ከህወሓት ጋር እየሰራ ነው ሲሉ ከሷል። የፋኖ አመራሩ በበኩላቸው ታጣቂ ኃይላቸው ፈጠረው በሚል ከሚቀርበው የጥምረት ክስ ጋር በተያያዘ ምላሽ ሰጥተዋል። በአማራ ክልል አንዳንድ አካባቢዎች የሚደረጉ ውጊያዎች አሁንም እንደቀጠሉ ናቸው። የመንግስት ኃይሎች በቅርቡ በፋኖ ኃይሎች ቁጥጥር ስር የወደቁ አካባቢዎች ላይ የከፈቷቸውን የምሽት ጭምር ዘመቻዎችን ተከትሎ ወይንም ደግሞ በጉዞ ላይ ከም ንሪኦ ዘለና ሰራዊት ናይ አቢ ብፍላይ ፋኖ ኣብ ዝሓለፈ እዋናት ብዝገበሮ መጥቃዕቲ ክሳብ 3000 ሰራዊት ናይ ብልጽግና ካብ ስራሕ ወፃኢ ገይሩ ከም ዘሎን ምናልባት 3000 ክንብል ከለና ኣብዚ ቀሊል ቁፅሪ ጌርካ ክትሪኦ ትኽእል ኢኻ የግዳስ እቲ ክፈጥሮ ዝኽእል ሞራላዊ ውድቀት ኣብ ልዕሊ ሰራዊት ናይ ኢትዮጵያ ብግምጣሉ ንፋኖ ክቦ ዝኽእል ፍናን ድማ ክትሓስበለካ 3000 ምድምሳስ ከምኡ ድማ ምምራኽ ከምኡ ድማ ነቲ ኣሰላልፋናቶም ምፍራስ ማለት ኣፅዋራት ንኽትማርኽ ቦታታት ንኽትምንጥሎም ሞራል ካሓፍ ንኽተብል ካልእ መንእሰይ ንኽስለፈካ ብግምጣሉ እቲ ብልፅግና ዝጥቀመሉ ዘሎ ድሮናት ይኹን ካልእ መጥቃዕታት ድማ ነቲ ህዝቢ መመሊሱ ሓሪኑ ንኽቃለስ መመሊሱ ኣብ ጥቓልሲ ንኽስለፍ መመሊሱ ንክሕወሶም እዩ ዝገብር ዘሎ ስለዚ ኣቢ ብዝኸዶ እንተኸደ እቲ ኩነታት ዝገብሮን ውፅኢታት ከምፃሉ ከም ዘይክእልን ፋኖ ድማ ፈፂምካ ጠጠው ከተብሎ ዘይትኽእል ሓይሊ እናኾነ ይመፃሎ እዮም ዝብሉ ዘለዉ እቲ ኩነታት ድማ ከቢድ እናኾነ ይመፃሎ ናይ ኢትዮጵያ ኩነታት ናበይ ክኸይድ እንታይ ክኸውን ንግዜኡ ንገድፎ ኮይኑ ፋኖ ኣብዚ እዋን እዚ ዘለዎ መድረክ ተጠቂሙ ዘለዎ ዕድላት ተጠቂሙ ናቱ ፖለቲካዊ ኣጀንዳ እውን ህዝቢ ኣምሓራ ፖለቲካዊ ዕላማ ናቱ ከስተኻኽል እዩ ዝደሊ ዘሎ ብግምጣሉ ኣብ ትግራይ ክፍተን ዝቐነየ ፈተናታት ድማ ህወሓት ታይሉ መሊሱ ሎ ንስማዕ ኣብዚ ውዲት ፈሺሉ ክብል ገሊጹ ሎም ቅነ ብማዕዶ ኮይኖም ካብ ሰራዊት ትግራይ ዝቀረበ ሕቶ ስዒቡ ተበሊጾም በቲ ነቃዕ ትግራይ ንምእታውን ንምግዛእን ዝሓሰቡ ጸላእቲ ዝበሎም ጅግና ሰራዊትና ማይ ዓኺቶም ክተርፉ ገይርዎም ክብል ገሊጽሎም እቲ ሎም ቅነ ኣብ ትግራይ ዝተፈላለዩ ኣሃርታት ሰራዊት ትግራይ ተቐጻጺሉ ብተኸታታሊ ንመዓልትታት ዝተኻየደ ሰላማዊ ሰልፍታት TDF ብድሕሪት ህወሓት ዝመርሖ ምዃኑን ብተኣመንቱ መራሕቲ ሰራዊት ዝተፈሓሰ ምዃኑን ዕላምኡ ድማ ነቲ ኩናት ንምትራፍን ሰላማዊ ፖለቲካዊ መፍትሕታት ንምምጻእ ምስ መንግስቲ ፌደራል ዝደራደር ዘሎ ፕሬዚዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ጸቕጢ ንምፍጣር ዝዓለመ ኢሎም ፍልፍላት ዜና ቤት ጽሕፈት ፕሬዚዳንት እናገለጹ እዮም ቀንዮም ገለ ድማ እቲ ሰራዊት አባር ቢስራክልተን ተገለለ ይወዳለዋ አባር ቢስራክልተን ነው ከሐለ በግድ ታሲውን ويلي نعم قد خاصي دي تقاليل تودي للحزينة سلازي إن حزبنا زي حزنا كان كلنا العالم ما بسلاتنا زي حبوس تقوار سلازوانا بفتم تقبلنا تيولن تمن قد ما يساوون يتخكلن حزب من قل تعاون يتخكلن بز حساب زرزر هنا تردادينا كلمة حساب يقرأوا بصوت بصفي حسن زورو تحسب حدا مقارن وقلات تجيب بحفشة تي حزب تقرأي نزا كونتات زيا تجنزيبو كوتس الله عند عرقيلو كبادة أقد سيت ياخد كون مغنياتو حنت كابت فتنا أمونغو ماتيو سأقام كفتر اللهم سلزفتن زليو نتنا يسراو السلفي كبلتن كبزبزن نزيدلون برس لزخفت مالتي أبزح اللوي هاللي يزبلك أزل لغتهم زرواتات بزيل واحد كنت كمل دليل بعلي فطير وزبل الله بتخلي خاء نايتي خلي تطلعيو تقرأ كتفرس دليل بلا زبل الله زي أنا أدلا يكونن يزبل أنت عم زور زلوا يا تا عند نجار تزور وزلوا تخكل دي يكونن خرج زلوا مثلني لله عينت ننا بروح خام موتاتي هالو تسراويت أنت يزور زلوا سراوي زور زلوا هنوري وهابنا نايدموز حلاف زلاف زي تستخخل الله نوري خبدنا له زي فتح الناي تسقيم الناي زور زلو إذا خاب بتشبوت أبايت هذولي كم مرة اليوم زي كونس بتخكل أبايت هذولي تحكي ناي كدان ولا ناي جماع ولا ناي كلب ولا سدرا له يا I think تي بده نعطهم حجي بخلو نتصور ناقوني زمت زلو نزيا بده زيادة ما كم زنريو زلنا تي سراويتنا يتعدي
أبزيا وانزيا زلوا صقمات بتمنجستون نتي كالق جحمطنا دلو تمنجستنا يتكلل مالتيو نزو قداي زي ادرس تغيرو معلبه كم تخلي تصبو ነገር ሓደ ኣብ ትግራይ ነዛ ኩነታት ኩሉ ሰብ ንምዕባሳ ከም ዝተጓየ ቀትሪ ምክንያቱ እታ ፈተና ካበይ ከም ዝተበገሰት ስለተረዶም ኣብዩ ንሽቶይ ዳርጋነታ ፀገም ነቲ ናይ ሰራው ኩሉ ሰብ ኣብ ጎን ሰራዊት ኮይኑ ነቲ መርሕነት መፍትሕ ንክገብር ፀቕጢ ይገብረሉ ከም ዘሎ ኢና ንርኢ ዋይ ድሓንዶ ሰቁልካ እዩ ሎም ዶ ሓሸ ኣይ ናጋዶ خحሽ ጭልካ ተጎረረ ዲኹም ኣይ ኩሉ እዩ ኣኸይ ኮይንካ ተጎረረ ፍሰል ፍነርካ ረኻ ኦይ ኣውዚ ሕሩኽና ኣልኮ ማዓዘር ክወል የንበር ስምዕስኪ ተኸድኩ ሰት ዕመል የንበር ታይዶ ጉዳይ እኮ ይመስለኒ ሓታ ሽልና እዮም ጉዳይ ኩላትና ባታ ስማዕስቲ አቤት ኣብ ፍቶ ኮይናት ኮን ከሎ ናትና ንብሎ ኣፍቶ ኮን ከሎ ሕቶ ተወክሊ ተወክሊ ሕቶም እውን ሕቶና ክኾን ይግባእ እንድሕርና ትናይልና እዩ ወይ ፈልካዩ ወቃ ታኸ ኢሎም መልስ ተዋሂቦም ዳ ኣይ መልስ ተዋሂበ ገና መልስ ሰማዕና ንሕና سمعنا نينا دي سويت قرن نفاس نجار يمثل تعشميل النوع واي تنقل يا خطاي والله تو ما قدر ما يملس خنوكم من عيلمنا نسوون ملسي هاو مستر ساحز بقى ناخذ اخي بعينا ناخذ كومزينا ناخذ قداميون سنبتلو سون نودو لكم سون قعدتك يلا بصر ملس البهيل عطا ذا ما ملس يلن تبلس ما منقص يلن قديا ما منقص يلن يا خوينا زلاتا قدايم زبلو زلو سلازي اتك على قصنا يمودع تاريخنا نحلفينا كنل على الناس ارترى غبايا تلعيلا بسمعت بقى هاجر انا تجراي مخان ايدلن ويكعتا تجراينت حيزه قصل ايدلن تجراي صبيو لخونه وهد مننت يبلاي تجراي بتعمي دايفرسيفايد لخونه اندام حد غيزي انا تايله مصحفي غليصيو هيلي كومبليكيتد هايبريد ايدنتيتي لو محبرسب تهالي تجراي نا تجراي حزبي تو مرحت حوحت بسنكي ناي مريحنت ودقتهم زمصو جينوسايداو كوينات زفتر اللي بسلام كاوت بقي سنبر قرمي بزع هاجرنت حسيويه وسميعيه يفلتن سلازي بينه حسابنا نزمنات نشح زمنات زتوحد سب زتوحد محبرسب بيناي سلازي تجراي هاجر زبحال صنصوايو زبلو دماتري ومالهم توم ኢትዮጵያውያን ከና ንቀጥል ትግራዋይነት አይደለን ዝብሉ ድማ ኣብቲ መድረኽ ድማ ሳቶም ስለዚ እዚ ናቶም ጉዳዩ ተጋሩ ኢትዮጵያውያን ደም ኮኑ ዝደልዩ ተጋሩ ደም ኮኑ ዝደልዩ I think this pretty much ናቶም ዲቤት አባቲራ ዝንት ንብለል ያለና እንታይ ግን ዘርየካ እቲ ፈተናታት ናይ ትክልል ብኩሉ መንገዲ ልክዕ ከም ታባ ማሕራ ብኩሉ ነውፅ ዘሎ ኣብ ትግራይ ድማ ብዝገደደ እቲ ስነ ሓሳብ ትግራይ ሃገር ክከው ዝብሉ እዮም ድማ ትግራይ ሃገር ዝበሃል የለን ክብሉ ከሎ የግዳስ ኣብታ ስምዒት ዶ ገሎ ዶ ክብሉ ከሎ ናብ ኤርትራ ክፀጋቅዖ ከሎ ብጣዕሚ ቆለጭ ዘምፃለ ያነ ምክንያቱ ናትካ ግበር ሽሕ ዓመት ኣካል ናይ ኢትዮጵያ ተኮይንካ ኪድ ምስኦም ቀፅል መን ትግደፈ ኢልካ ኤርትራ ምስኦም ምስ ኢትዮጵያ ዘተሓሓዝ ኣይነበረና ብሓይሊ ጎቢጡ ዝመፅእ ሓይሊ ነይሩ ስለዚ ኤርትራ ስለዚ ሓሰመና ከምዚ ከማኻትኩም ከብድና ንኸነፀግብ ኢልና ንፅጋዓሉ ምክንያት የብልና ኩነታትና በዓልና ክንወስን ስለንደሊና ስለዚ በቲ ኮይኑ በቲ እዚ ንሪዮ ዘለና ኩነታት ናብ ኩሉ ማዕዝናት ክነዋንውዎ ንርኢ ኣለና ግን ትግራይ ኣብ ዓቢ ብድሆላ እቲ ኩነታት ድማ ንዖም ዝምልከት እዩ እስከ ቁርብ ናብቲ ፖለቲካዊ ድራማ ንእሽተይ ተንኪፍና ናብ ኤርትራ ክሰግር من تفرح لكم شعبي انا قاعد فرح أزو كاب كل فترة تبع عالم زلو شعبية نسب زياد فرح اسكا قصد كثير اشياء لكم فعلهم بصعود يوم ثمان ساعات شعبية بمثل زق على اساس سواء انتحر له توباك طري يا مان استقام زي كم زي قد فخا فلت يوم فلتوني يوم نفعلتين عصب غيرنا يا No serious. كابز قص مريض كم زعل شعبي تفلت يا زبيعة جيب أبزخ نوعنا قد تخليهم شعبي تصب ويا تفلت أماني سواي ماني متكلاوي ماني سريحو تقالي سوسو كتقال الزخل ماني صب ويا تفلت أما لا تحسينو ما تكلنا نشور ما تكلي نشور هنا
እንታይ ትመትከሉ መን ይንሱ እንታይ ገይሩ አበያ ንገርም ይመቸም እቲ ጽቦ ነገር ግን ኣብዚ ኩነታት ናይ ኤርትራውያን ክትርኢ ከለኻ ንኣብነት እዚ ሰብ እዚ ፖለቲካዊ መራሒ ድዩ ኣክቲቪስት ድዩ እንታይ ዝፈልጦ የብለይን ግን እቲ ደሉዥንስ ኣብ ሶሻል ሚድያ ሰብ ስለ ዝሰምዓካ ወይ ስለ ዝረኣየካ ከምዚ ሃገር ሙሉእ ኣብ ኢድካ ዝወደቐ ዓይነት ኣተሓሳስባ ኢኻ ትርኢ ተመሳሳሊ ርእይቶ እኳ ኣብ ማዕበል እውን ርኢናዮ ማለት ሃገር ኣብ ኢዱ ዘላ ኮይኑ ስምዖ ነይሩ እርግፅ ኣብቲ ሃገር ኣትዩ ምስ ብዙሓት ፅቡቅ ዝኾነ ኣበርክቶ ስለ ዝነበሮ እንታይ ማለት እዩ መብዛሕትኡ ግዜ ሶሻል ሚድያ ኢጎ ናይ ሰባት ኣንነት ናይ ሰባት ወይ ነቲ ኣብ መንፈስ ናይ ሰባሲ ኢንፍሌት ገብሮ ዝቕባበ ይውስኸሉ እንድሕሪ ብክልተ እግርኻን ኣስተውዒልካ መሬት ረጊፅካ ዘይትኸይድ ተኮይንካ ኣብ ሶሻል ሚድያ ዘለካ ዝና ክዕብደካ ይኽእል እዩ ዘይዕብድ ኣይኮነን ክትንቀቐሉ ግን ዘለካ እዩ ኣብ ሶሻል ሚድያ መብዛሕትኡ ሰብ ኣብ ሪል ላይፍ እንታይ ትፈልጡ ዶ ኣብ ቅድሚ እዚ ሰብ እዚ እጂ ኣብ ቅድሚ 500 ሰባት ብኣካል ዘለዎ ኣብ ቅድሚኦም ጠጠው እንተዝብል ራዕራዕ ምበለ ኣብ ሶሻል ሚድያ ግን ኣብ ቅድሚ 200 ሰብ ክዛረብ ፀገም የብሉ ስለምንታይ ሶሻል ሚድያ ትዛረብን ኣብ ሪያሊቲ ዘሎ ኩንነትን ብዙሕ ፍልልይ ዘለዎ but anyway ከምዚኦም ዓይነት ሃውታትያን ከም ዘለዎ ንክንፈልጥ ኢለ ያምፅልኩም ሕጂ ናብቲ ካልእ ገጽ ናይ ማሕበራዊ ህይወት ድማ ክሰግር ተኾንኩም እዛ ቪድዮ ነዞም ናይ ፊልሚ ኢንዳስትሪ ውሽጢ ዓድና ኮይኖም ብዛዕባ ናይ ዩጋንዳ ሕማቅ ዝኾነ ነገራት ሰራሕተኛታት ገይሮም እዮም ዝነብሩ ከምዚ ዝብሉ ኣዝዩ ብዙሕ ዝኾነ ሕማቅ ኔጌቲቭ ዝኾነ ነገራት ጥራይ ዘምፅኡ ለኣክሎም ኢኹም ወዩ ተሰተበልና ሓንቲ ፀላ ጓል መፅያ ኩሕኩሕ እንታይ ድኾነት እያ እዚኣ ካብ ትበልኩስ ተፅሪ ትውልውል ገለ መለ ቆፂራ ኣብ ውሽጢ ዩጋንዳ ሓደ ክትፈልጥዎ ዘለኩም ሓቂ ኣሎ ንሱ ድማ 1.9 ሚልዮን ዝበፅሕ ሰብ ኣሎ ካብዚ ድማ ሓደ ናትና ኮሚኒቲ ክሳብ بجمجم قطرك سامي تشحي بتسح مالتي نقول سبعة تقاليل كمالتي كابزي أقطع وانا يواندا أتهم زلا على كونتربيت دقبرو حبرة السم نحر الله قينهم إرتراوينهم كابزي يوم أتهم زلا على نهوست كوميونيتي مالتنا نقاد دقين دولة هاجر زبزح عدلات نايسر حسب وتر سبعة نحر قينهم دما إرتراوينهم نسوت رأي يكون بيزنس ستارت اب تيك كامباني أغريكالتشر أزيو بزح زغونه بيزنس هتاوشتي يواندا إرتراوين راند دقبرو أزيو بزح زغونه بيزنس هالو توسق دما أتي أوش عدنا نرينا برنا إكس بو عبيز بهال نبرة بدرجة منقص دالو نبرنا أبزي بودي إسران كل عامت زي بتسح من السيد داليو أبز عامت الزق كايدي أوش يواندا كل تجين إسران حمشان كمل أفريقيا the most impactful voices تبعي تسوع نسيات أفريقياوين حنتي أوش يواندا تقمت إرتراويتها السودرة دي كنا اتزلع على ብዙሕ ስም ዘለዎ ብራንድ ተባሂሉ ዝጽዋዕ በኤርትራውያን ድውንዳን ኣብ ውሽጢ ዩጋንዳ ዘቕመጥ እዩ ኣብዚ ግዜ እዚ ኣብ መላእ ዓለም ብፍላይ ድማ ኣብ ውሽጢ ኣፍሪቃ ንኸባቢ 8 ሚልዮን ዝኸውን ህዝቢ ፓወር ዘሕልፉ ዘለዎ ብሶላር ሲስተም ኤርትራውያን ኣብ ውሽጢ ዩጋንዳ ዘቕመጥ እዮም ስለዚ ነቲ ሕማቕ ነገር ጥራይ ፒክ ጌርኩም ናብ ሰባት ካብ ምብፃሕ ነዚ ኢንስፓየር ኤክሰለንት ፖይንት ናይ ብሓቂ ናይ ሕማቕ ባያስ ኣለና ኣብ ናይ ኤርትራውያን ሕብረተሰብ ክትርኢ ከለኻ ነቲ ጽቡቕ ናትና ክሕልፍ ዘይፈቱ ነቲ ሕማቕ ናትና ግን ዝቀዳደመሉ ሰብ ብብዝሒ ኢኻ ትርኢ ሂዝ ራይት ኣብ ኡጋንዳ ብዙሕ ኣወንታዊ ምዕባለታት ናይ መንእሰያትና ኣሎ ግን ፎር ዋትኤቨር ሪዝን ስለምንታይ ግን ነዚ ሓውና ክምልሰሉ ፈሎው ግበርዎ ኣብ ቲክቶክ ኣብ ዩቱብ ከማን ዘሎ እዩ ብዙሕ ሓናፂ ነገራት ዝገብር እዩ ሓደ እቲ ሕማቕ ዝርአ ብቐሊሉ ክእረም ዝኽእል ነገራት ስለ ዝኾነ እዩ ዝዝረብ ብፍላይ እዛ ናይ ኣብ ሓወላና ወሰድካ ሰራሕተኛ ምግባር እዚኣ ክትእረም ዘለዋ ስለ ዝኾነት እያ ነዛ ቪድዮ እዚኣ እና ገበክ ገብራ እና ሓሰብኩ ከሎ ካልኦት ቪድዮ ድማ ሓደ ሰብ ሰይድለይ ነይሩ ካብ ኢትዮጵያ ኤርትራውያን ኣዲስ ኣበባ እዩ ኣብ ሓደ ገዛ መዓልታዊ ፓርቲ ከም ዝገብሩን እቶም ጎረቤት ድማ ኢትዮጵያውያን ብቪድዮ ቀዲሖሞም ድቃስ ለይቲ ስኢልና ኤቭሪ ዴይ ከምዚኣ ገይሮም ኮንሰርት ይገብሩ ንሕና ሰሪሕና ንነብር ኢና ክንድቅስ ኣይከኣልና ብምባል ነቲ ብፍኒ ስራ ኮይኖም ኣብ ንእሽተይ ገዛ 20-30 ሰብ ኣለው ኩሉ ግዜ ከምዚኣ ገይሮም እዮም ዝርብሹ ብምባል ኣውፅኦማ ነይሮም ተሰደደለይ ሰብ ድማ ማለት ቬሪፋይ ከይገበርካ ኣብዚ ክተምፅኦ ይትኽእል ኢኻ ግን ኣብቲ ዘለኻዮ ከም ስደተኛ ጥራይ ኣይኮነስ ኣብ ዓድኻ እውን ክልኩል ነገራት ኣሎ ምሸት ኣብ ሓደ ገዛ ኡይ እናበልካ ነቶም ዝሰርሑ ክትርብሾም ክልኩል እዩ ኣብዚ ንሕና ንነብረሉ ዘለና ብኤሮፓ ጎረባብትኻ ኣዚኻ ክትጥንቀቕ ዘለካ ስለምንታይ ሰሪሑ ዝነብር ሰብ እዩ እቶም ጎረባብትኻ ድማ ከምኡ ስለዚ ኣብቲ ዓዶም መፂኻ ሕጊ ምፍራስ ብፍላይ ወረቐት ዘይብልካ ኣብዚ ሕጂስ ወረቐት ዘለዎ ሰብ ሕጊ ሕጋ ማልዩ ዝነብር እዩ ወረቐት ዘይብልካ እሞ ከዓ ከም ኢትዮጵያ ዓይነት ኣብ ሰንከፍና ተቐመጥካ ክትጥንቀቕ ኣለካ ብግምጣሉ እቲ ኢንስፓይሪንግ ስቶሪስ ኣብ ባህሊ ኡጋንዳ ዘሎ ድማ ናይ ብሓቂ ሃናፅን ተስፋ ዝህብን እዩ ስለዚ ኩሉ ግዜ ናብቲ ሕማቕና ጥራይ ዘይኮነስ ነቲ ፅባቕና ድማ ከነድንቕ ክንክል ኣለና ናይ ኤርትራውነት ኩሉ ግዜ በቶም ውሑዳት ዝገብርዎ ሕማቕ ተግባራት ጥራይ እናገለፅና ነፍስና
مورالنا حزبنا ينهرم he's right أبزيا عبا compliment حقزو ودما بتزلوه نغتل كلتا فيديوهات كبكم يحنت كابير تراد مسات تي كمون لوطن معبالن زجبت فرن وصيتن ابزر ايو عود عيوم موسى زياده عقبت يفطر معريو حلفنت يسكم تخليلك عم هصانيو كنكننا بيوتن يطلب كفرسي كسب مقنطب فرتات كا اساسر سرح يقصل ابز بوتا زي استفلالي نطفتات يسلاسل فلطت سدقو أكاد سرح بروجكت حرشة قادين أتو أسفاو أبدهم يحبر سران حموشتن زغونا قوم سرح تنياتات هلوانا نايب حق ساتهم كم سقانا زقبعني كم ناتن كم ناقل لنسي تقدي سيني عند سرحة ساعتاتن يخبرين أبرئيسي ساتهم كلميانا سلزنورو كباتهم بزح نداتر دانا خمزي حاش نتبهلنا أبز حجي أخوات تخيلوا مالتي نيران كساب حجي مالتي حجي جن قيلة قدل له قيلة بجاتي كوبلالي هذا قيلة له زوجته قيلة سؤال لنا مالتي سكم تخليل هذا نجار كن جنزب زلنا أبزي دق كروخ اللغة بزح حسب هذا يرتراوي أبعدو كيدو إنفس جبر كتاب أبعلو كنبل كلنا كل جزء أبرسهم قلتي في دمصهم سبعة قليهم تايو بقى سب كلهم جنبارات كلوسي جنزب كتخعب الترأيكا نسخاب جنزب فلتت كتب الإيرتراوي نو هذا سب إنفستمنت كبر كله وين كم زجردين كسرع كله لنفسي ربحي أي ربحني بلكم يلا عبي عدلنا توم زي قطاتنا يتهجر يدفتر نبعلها سرعتني أقول إنك كالود بزخفلو خاهي وتنا نبرك خلها كما يجرك كالود كما خسر يحمل نخنبرو كوهابهم نزغل عدل أبقى ناس بكاتري سلازي كم زعينة تكالات كجبر كله جرادين كجبر كله فابريكاتات كجبر كله هوتيلات كجبر كله التزجبر زلط راح يكون زربح منقسي جبري ركب أتاوي ركب التحجر يلمع سالسايد ما التكالتي صراحة يتغسر هذا سبدي يتغسر ثلث سبدي يتغسر 10 سبدي يتغسر 10 سبدي يتغسر ولا 100 300 سبعتنا يسرع عدل رغبو هي وتومن من نابرو من دما يغير سلازي سبيدات حساباتنا قال سبات تغلال بزعوا بيزنس أمرناتهم تسبيب سلو زخونه بيزنس مالت حماق ترايد مسلو بيزنس حماقون تسبون كون بوليسنا يمنقستي زوسنو سلازي منقستي تخكلنيا نمنقستي كربح زغل نهزب كربح زغل نقول طبعا يتهاجر كربح زغل بوليسي وتي أبزن سرعون دعريلو التسبب ما بتحق تخطيلو اندعرو سريعو هاجر تلمعيا سلازي أتحساس بانا أب بيزنس أب كتبع نخنكير إليه من بعد بيزنس كبار كله زون كمسل غل Selling balas in Eritrea. What? Balas كم دايو؟ كرشي. هذا جزء أبي إيرترا تاخذ قبر دس بلا كم زي حفتنا أدون شو ما يفلتاني بلس إلى أبي إيرترا شيء الله. What an interesting way to live. أبي إيرترا فلوي نجار كتجبر تدليخا كم زنجارات حدش نجارات ديسكافر كتجبر مفتان كم دما كأبي إيرترا بتوع فيديوهات كوتس يرون لغون السينما هايكينج تريكينج عزونا إيرترا كم زنا زوركا أبستفل عليه بوتات ناخد كاز جبر زلوا فيديوهات نبي حكي مايكرو ريكوردز جبر زلوا سلتات فيديوهات تري خلها نبي حكي رزبليو I think كالو النيراتو أب تفل عليه بوتات ناخدو خلوز جبر ويو سلزي I am very grateful كم زعينا سلتات مجمارو سلزي كم تري ورد لهم أبتفل عليه بوتا زجبر ويا بيوتيوب كيتكم رأيوه تفل عليه بوتاتنا إيرترا سويل كحدا جزية التوريزم كبهال كلها بسبو هوتيل أبقى جنب بحر ترادي كونه يتهاجر كاون كم زبقر خانات تزاوركا ناخد فلتا توم زفلت وازلو دمان خالص بنخفلتو نخد سألوز قبر وازلو سرح سناي نجاري مو يقن يلناك نبلو مدلي نايلو مارسي أبزكن ودينا لايك جبرو شير جبرو سبورت جبرنا بلناك نسنا بتكم قالوا لك انجيل الشمالة اروح اجل عبرة حجاب الجاهية تدرر عميك شيخ وانت لا عجبه